سلام تقاتلتي فنان اب سبورت نلو مستدالو على تاو ዜናታት ስፖርት حزلكم قريبا لهو كتقاتلو دماء بخبري عدم داري إبراهيم كوناته كاب جرمناويت كلب آرپي ليبزيك ناب إنجليزاويت كلب ليبورپول خساقا غرمم راسو متقاتو ناب ليبزيك زفر رمى تخالخالوون اب لعلي ليبورپول زلوه تقدا سنت بمقلاسو نسون تما سالكم ناي كوناته وسانه بموساد داري قيزي ناب ليبورپول كيساقا غرم دقفت ليبزيك آشاغيلوم آرپي ليبزيك نو كوناته بسلاسان شدش ميلون پون شايتا بعصر تشدش ميلون پون نكريشاو تخالخال دينامو زاغرب ግራቫዲዮ ከተሰጋግሪ አኺላም ተሆነ ግን ዝተኻላኻል ጌና ንሌብዚክ ወኪሉ ህጻውት ከይበቃዑን ኩሎ ብዛዕባ ሊቨርፑል አልዒሉ ክዛረብ ስለዝተረአየ አሰር ኮናተ ከይክተላስ ጌላም ዝበለ ጸጥጋንታና ዓኸመንያ ተባሂሉ ዝተሓተተ ዝኩሬሻዊ ሊቨርፑል ክብል ይመሊሶም ካብ ግዜ ንስነተይ ምሳቦይ ንሊቨርፑል እንዳተዓዘብኩ ያዓብየም ኩዕሶ እግሪ ምስ ጀመርኩ መሊሰ ነዛ ክለብ ክከታተላ ጀሚረም ንፕሪምየር ሊግ ይፈትወየም ብዝያዳ ድማ ሊቨርፑል ይፈትዋየ ክብል ንሌብዚክ ዘሻቅል መግለጽ ዝሃበም እዚ ከምዚ ኢሉ እንከሎ ሊቨርፑል ኣብ ልዕሊ ጀርመናዊ ኣካፋል ቦሩስያ ሞንሽንግላድባክ ፍሎሪያን ኖሁስ ተገዲሳ ከምዘላ ይንገር ኣሎም ሊቨርፑል ንጄኔቭ ቫይናልዱም ዝኣክል ኣካፋል ኣፋንያ ክሳብ ሕጂ መተካቱ ዘይምፍራማን ደገፍታ ሻቂል ኣላም ፍሎሪያን ኖሁስ መውፅዋጉ 40 ሚሊዮን ፓውንድ ምዃኑ ይዝንገርም ሊቨርፑል ነዚ ገንዘብ ከተውፅኦ ምስትኽል ድማ ከተሰጋግሮ ክትክእል እያም ክለብ አርሰናል ነቲ ኣብ ማንቸስተር ዩናይትድ ዘይጣዕሙ ሆላንዳዊ ኣካፋል ዶኖቫን ደቤክ ከተሰጋግሮ ርክባት ምግባራ ናይንቲ ሚኒት ጠቒሳም ቫን ደቤክ 40 ሚሊዮን ፓውንድ ተዋሂቦ ካብ ኣያክስ ናብ ማንቸስተር ዩናይትድ ወላኳ ተጋዓዘ ብሾልሻር ዕድል ተነፊግዎ ወንበር ከማሙቕ ይሓጉም ብሰንኪ ተቐያሩ ምዃኑ ካብ ሃገራዊት ጋንታ ክተርፍ ከም ዝኽእል ክግለጽ ወላኳ ተጸንሐ ስልጣን ሃገራዊት ጋንታ ሆላንድ ድቡር እዚ ኣካፋል ክመርፆ ይክኢሎም ቫን ደቤክ ካብ ገዳይም ሆላንዳውያን ተጻወቲ ማርኮ ቫን ባስተን ዝርከቦም ካብ ዩናይትድ ወፂኡ ብቐዋሚ ክስለፈላ ዝኽእል ጋንታ ከናዲ ከም ዘለዎ ንዩናይትድ ምምራፁ ጌጋ ምንባሩ ክንቀፍን ይተራዩም ሉቃስ ቶሬራ ግራኔ ዛካ ማቴዮ ጎንደዝ ከተፋንዎም ትሰርሕ ዘላ አርሰናል ኑሩበን ነቫስ ካብ ወልቭስ ከተሰጋግሮ ትሰርሕ ወላ ኳንተላን ዶን ቫን ደቤኩን ከተሰጋግሮ ርክብ ምግባራ ይሕበር ስለ ዘሎ እዚ ኣብ ዩናይትድ ምጥዓም ሲኢኑ ዘሎ ኣካፋል ብቐዋሚ ንክስለፍና አርሰናል ክመርፃ ከም ዝኽእል ይዝንገር እዚ ከምዚ ኢሉ እንከሎ አርሰናል ንኣሌክሳንደር ኢሳቅ ንምስጋር ርክባት ምግባራ እውን ራድዮ ሳን ሰበስቲያን ገሊጽ ኣላም ወዲ 21 ዓመት ኣሌክሳንደር ኢሳቅ ጋንቱ ሪያል ሶሴዳድ ኣብ ውዕሉ ስፊራቶ ዘላ መውፅ ዋግኡ 62.2 ሚሊዮን ፓውንድ ምዃኑ ይዝንገር እዚ ዋጋ እዚ ኣርሰናል ክደፍሮን ተኺላ ጥራይ ድማ ንኢሳቅ ክትረኽቦ ትኽእል ኤዱን ኣርቴታ ነታ ትሑት ብቕዓት ኣርያን የኤሮፓ ሊግ ደረጃ እውን ሰኣነት ኣርሰናል ከባር ኣብርዋ ዝኽእሉ ተጻወቲ የናድዩ ከም ዘለዉ እዩ ዝሕበር እንተኾነ ግን ዝጠመትዎም ተጻወቲ መሰጋገሪ ባጀት ክጸድቀሎም ድዩ ዝተፈልጠ ነገር የለን ኣርቴታ ብዘይካ ንኢሳቅ ናጥቃዓ ክለብ ላዝዮ ጃኪን ኮሪያ እውን ከም ኣመራጺ ሒዝዎ ከም ዘሎ እዩ ዝሕበር ላዝዮ ነዛ ኣጥቃዓ 30 ሚሊዮን ፓውንድ እያ ትግምቶም እዛ ኣጥቃዓ ብዘይካ ብኣርሰናል ብኤቨርቶን እውን ይድለ ከም ዘሎ ይንገር ክለብ ቸልሲ ናጥቃዓ ቦሩስያ ዶርትመን ኤርሊን ሃላን 155 ሚሊዮን ፓውንድ ከተውፃሉ ድልውቲ ከምዘላ ማርካ ሓቢራም ዶርትመን ንዓመታን ሃላን ብከባቢ 70 ሚሊዮን ፓውንድ ከተፋንዎ ስለትግደድ እዚ ቸልሲ ሒዛቶ ክትቀርብ ድልውቲ ዘላ 155 ሚሊዮን ፓውንድ ክትቅበሎ ከወና እውን ኣግምት ኣሎም ዶርትመን ንሳንቾን ምስጋር እውን ካብ ማንቸስተር ዩናይትድ እውን ሕቶ መፂዋ ስለ ዘሎ ንክልትዮም ብሓደ ክወፁ ተኽእለሎም እዛ ክለብ ንክልትኦም ምስተሸጦም ግን ተዋዘዳሪት ኮይና ክትቀርብ ትፅቢት የለን ቸልሲ ሮሜሎ ሉካኩ ኣብ ኢንተር ሕጉስ ኣለኹ ስለ ዝበለ ሃሪኬን እውን ኣንፎቱ ናብ ማንቸስተር ሲቲ ስለ ዝመስል ዘሎ ንሃላን ንምስጋር ፀቒጣ ትሰርሕ ከም ዘላ ይዝሕበር ቸልሲ ንመስርሕ ምስግጋር ሃላን ክሰልጣ ንታም ኣብርሃም ኣብቲ መስርሕ ምስጋር ከተእትዎ ድላይ ከም ዘለዋ እውን ይሕበር ኣብ ቡንደስሊጋ ተኸሊዑ ብላምፓርድ ናብ ቸልሲ ዝገዓዘ ቲሞ ቨርነር ኩዕሶ ክቕበል ቦታ ናይ መሓዝ ክእለቱን ብርፅ እኳ እንተኾነ ሰኪዐት ኣብ ምድፋር ግን ሩይ ጸገም ስለ ዘለዎ እዩ ወና ነታ ጋንታ ኣብራቦ ምችንትኸል ባህ ዝበሎት ከዓ ከፈርመሉ ገንዘብ ሰሊሕሉ ዘሎም ድሕርን ሞሪኖ ምስጓጋ ብዘይ ኣሰልጣኒ ተሪፋ ኣሰልጣንን ምቕፃር ኣብቲ ገብሮ ዘላ ዝርርብ ትፈሽል ዘላ ቶትንሃም ሕጂ ድማ ምስ ኣሰልጣኒ ሮማ ዝነበረ ፓውሎ ፎንሴካ ትዘራረብ ከም ዘላ ይሕበር ኣሎም
ፎንሴካ ወርሕ ጉንቦት ካብሮም አተፋኒ ቦቱ ሞሪኖ ከምስቶ ኮይዝ ከርም ፓውሎ ፎንሴካ ምስቶተንሃም ዝርርቦም ጽቡቅ ከምዘሎ ዝገለጸ ፋብሩዚዮ ሮማኖ ነታ ክለብ ከሰልጥናብ ስምምዕ ክበጽሕ ተቐሪቡ ከምዘሎ ሓቢሩ ሎም እዚ ፖርቱጋላዊ ኣሰልጣን ክሳብ 223 ከሰልጥና ናይ 2 ዓመት ውዕል ክፍርም ከምኡውን ዘመዝግቦ ውፅኢት ተራእዩ ተወሳኺ ናይ 1 ዓመት ውዕል ክወሃቦ ዘኽእሎ ስምምዕ ተዳልዩሉ ዘሎ ተቐቢልዎ ከምዘሎ ይንገርም ፎንሴካ ምስ ቦርድ ክለብ ቶተንሃም ንሰለስተ መዓልታት ከም ዝተዘራረበ እዩ ዝሕበር ቶተንሃም ንዳይረክተር ስፖርት ክለብ ጁቬንቱስ ፋቢዮ ፓራቲቺ ከም ዝሰሓበቶ እውን ይፍለጥ ካልእ ካብ ዜና ናይ ቶተንሃም ከይወፃና ዛ ክለብ ንወዱ ንሌጀንድ ሃገራዊት ጋንታ ፈረንሳ ሊሉያን ቱራም ዝኾነ ማርኮስ ቱራም ንምስ ጋሩ ዝርብ ጀሚራ ከም ዘላ አርኤም ሰሓቢራም ኣጥቃዕ ቦሩስያ ሞንሽንግላድባኽ ማርኮስ ቱራም ኣብ ፕሪምየር ሊግ ክፃወት ድሌት ከም ዘለዎ ይሕበር ምስ ምዃኑ ቶተንሃም ክሰልጣ ልዑል ተኽእሎ ኣሎም ሊዮነል ሜሲ ንባርሴሎና ክገድፋን ተወሲኑ ምሳናይ ክፅምበር ዝኽእል ክብል ሓደ ካብ ሓለፍቲ ክለብ ኢንተር ሚያሚ ዝኾነ ጆርግ ማስ ገሊፆም እዚ ሓላፊ ዴቪድ ቤካም ነዛ ጋንታ ንምምዕባል ወርልድ ክላስ ተፃወቲ ከሰጋግር ብሕጂ እውን መደብ ከም ዘለዎ ሜሲ ድማ ብቐዳምነት ናብ ክለቦም ክሰጋግር ተደልዩ ከም ዘሎ ይገሊፆም ሜሲ ኩንትራቱ ኣብዚ መወዳእታ ወርሒ ዝወድቕ ኮይኑ ካብ ባርሴሎና ክወፅእ ዝበሃል ዝነበረ ምስ ምፉናዊ በርታሙ ምምፃ ናይ ቀደም ፕረዚደንት ባርሴሎና ጆኣን ላፓርታን ሓድሽ ኮንትራት ክፍርም ከም ዝኽእል ዝግለጽ ዘሎም ሓላፊ ኢንተር ሚያሚ ጆርግ ማስ ኣነ ተስፋ ለኒ ሜሲ ናብ ኢንተር ሚያሚ ተሰጋጊሩ ማልያ ጋንታና ገይሩ ክርዮም ሜሲ ብርቂ ዝኾነ ብቕዓት እዩ ኣብዚ ነዞም ሓደስቲ ወለዶ ከስተማቕርዎ ክመፅእ ምስ ሓለፍቲ ክለብ ተዛትዩ እውን ፕሮጀክትና ወርልድ ክላስ ጋንታ ክንሰርሕ ምዃንና ክፈልጥ ንደሊና ዴቪድ ቤካም ነዛ ጋንታ ከደልድልዋ ዝኽእሉ ተፃወቲ ከምፅእ ኣብ ፃዕሪ እዩ ዘሎም ሜሲ ድማ ናይዚ ወለዶ ከምኡውን ናይ ኩሉ ግዜ ዝበለፀ ተፃዋታይ ክብል ነቲ መፃኢኡ ዘይተነፀረ ዘሎ ኣርጀንቲና እውን ኣብ ጋንቶም ክፅምበር ተማሕፂንዎም ግጥም ዋንጫ ኢሮ ሎሚ ኣሃዲሉ ኣብ ስታድየም ኦሎምፒክ ናይ ሮማ መንጎ ጥልያን ምስ ቱርኪ ብዝተኻየደ ናይ ምድብ ኤ መጋረጆ ቅንጢጡሎም ሃገራዊት ጋንታ ጥልያን ኣብ ዋንጫ ዓለም 218 ብምብኳራ ንዝጓሃዩ ደገፍታ ክትክሕስ ነዛ ፅዋዕ ንምዕታር ዓቕሚ ለዋዲ ዝፍትሽ በዳሃ ፀወታ ከተካይድ ክትግደድን ከላ ነቲ ኣብ ዋንጫ ሃገራት ኤሮጳ ዘለዋ ሕማቕ ታሪክ ደርቂ ናይ ፅዋዕ መኸተምታ ክትገብረሉ ኣብ ፈለማ ዓቲባ ክትፃወት ብኣሰልጣኒ ኣማንቺ ንተመሪሓ ንሜዳ ቀሪባ ጥልያን ድሕሪ 1968 ዋንጫ ኤሮጳ ተዓዊታ ዘይትፈልጥ ብምዃና ተመክሮ ናይ ዋንጫ ኤሮጳ ዘይብሉ ንፈለማ ግዜ ኣብ ውድድራት ኢሮ ጋንታ መሪሑ ሜዳ ዝወረደ ማንቺኒ ነዚ ሕማቕ ታሪክ መኸተምታ ክገብረሉ ከም ዘሊ ቅድሚ ፀወታ ተዛሪቡ ነይሩ እዩ ቱርኪ ብወገና በቲ ኣብ መፃሪ ውድድራት ዘርኣያቶ ተወዳዳርነት ድሕሪ ዋንጫ ዓለም 202 ተፈራሂት ኮይና ቅሪባ ትልብ ዘላ ግዜ ምስ ጥልያን ተፋጢጣ ቱርኪ ንሳያንቾ ምስ ደመራል ኣብ ድሕሪት ምክልኻላት ሰሊፋን ኦዛን ካባካ ወንበር ተቐየር ተቐሚጣ ነፀወታ ክትፍልሞን ከላ ጥልያን ድማ ንቤራዲ ኣብ መስመር ምጥቃዕ ምስ ኢሞቢሎን ኢንስኝን ኣሰሊፋን ቦሌትን ኬሳን ወንበር ተቐየር ተቐሚጣ ቶም ገጢማም ፀወታ ጀሚሩ ብዙሕ ሰሓብነት ዘይብሉ ክልቲኤን ጋንጥታት ጠርበሽበሽ ክብላይን 20 ደቂቕ የሕሊፈንኦም ኣብ 21 ደቂቕ ከሊኒ ካብ ኩርናዕ ዝመፀቶ ኩዕሶ ብሩሱ ገጩ ዝፈተና ብሓላ ውሉዳት ተተፊያ ክትወፅያ ኪላ 10 ደቂቕ ድሒሩ እውን ኢሞብለ ቶማስ ሳልልዳ ተጎዝጊዛ ዝሓለፈት በተነብሩ እሱ ከካየድ ክኢሉ እዩ ቱርኪ ኣብ 34 ደቂቕ ሓለቓ ጋንታ ይልማዝ ብመልሰ መጥቃዕትን ኣብ ልዳት ጥልያን ዝዓፀፋ ሓደገኛ ትመስል ዝነበረት ኩዕሶ ዶናሩማ ተፍኡ ስለ ዘውፃእ ኣይ ከም ዝተሰግኣቶን ናይ ቀዳማ ዕብረ ፀወታ ኣብ ምዝዛሙ ጥልያን ዝያዳ ድፊት ብምፍጣር ንተኸላኸልቲ ቱርኪ ከጨንቕዎም ተራዮም መጥቃዕቲ ዝውሕዞም ዝነበረ ቱርካውያን ኣብ 45 ደቂቕ ኣብ ክልል ልዳቶም ኩዕሶ ብኢዶም ተንኪፎም ኣኸብክዑ ማእከላይ ዳኛ ሆላንዳዊ ማክለ ፀወታ ክቕፅል ብምእዛዙም ተፃወቱ ጥልያን ኣቆጢዕ እዮም እዚ ዳኛ ሾቶ ሮናልዶ ኣንጻር ሰርቢያ ክስረዝን ከላ ዝነበረ ምንባሩ ይዝከር ዕረፍቲ ድማ ባዶ ባዶ ክወፃ ኽኢለን ድሕሪ ዕረፍቲ ዘይከም ቀዳማይ እብረት ኺደለይ ዝነበረ ፀወቶም ተማሓይሹ ድሓን ዝኾነ ምንቅስቓስ ክረኣዮ እንከሎ ጥልያን ኣብ ማእከል ሎኳቶሊ ጆርጂኖ ባሬላ ወህዶቶም ዘረኣዩሉ ዩ ነይሮም ኣብ 52 ደቂቕ ቤራዲ ኣብ ውሽጢ ክልልዳት ኣትዩ ዝዓፀፋ ኩዕሶ ንተኸላኻሊ ጁቬንቱስ
ጀመራል ቶቲፋ ቶፕ ኮፕ ዳሪ ማድማ ሾቶ ተመዝጊባ ጥልያን ሓደ ባዶ ክትመርሕ ካለትም 4 ደቂቃ ጽንሑ ኢንሲኛ ዝፈተና ብተኸላኸልቲ ተጨሊፋ ኩርናዕቶ ጽንከላ ናይ ሎካቶልውን ሜሬት ሜሬዝ ሃረማ ፈተነ ብተማሳል ባህላው ልዳተ ተፊያ ወፅያም አብሱሳን ሐሙሸን ደቂቅ ስፒን ዞላ ዝሃረማ ኩዕሶ ሃላው ልዳ ቱርኪ ካኪር ወላ ኳመሊስዋ ተነበረት ከአቺሮ ኢሞቢለግ ዳጊሙ ሾቶ ስለዘመዝገባ ውፅኢት ናብ ክልተ ባዶ ክገፍሕ ካለም ኣብ 78 ደቂቅ ድማ ኣጥቃዕና ፖሊ ሎሬንዞ ኢንሲግነ ሰሊሱ ጥልያን ድማ ተኣማማኒ ናይ 3 ባዶ ገፊ ዓወት ከተመዝግብ በቕያም ማንቺኒ ድሕሪ ዓወቱ ምርግጋፁን ኢንሲኘ ኢሞቢለ ለካቶሊ ቤራዲ ዝኣመሰሉ ወሰን ተፃወቱ ቀይሩ ብምውፃእ ንከም በዓል ኬሳ ቤሎቲ በርናንድሽ ቀይሩ ክእትዎም ክኢል እዩ ሃገራዊት ጋንታ ቱርኪ ሎሚ ዝምስጥ ምንቅስቃስ እውን ከተርኢ ከኣለትን ጥራይ ዘይኮነ ጥልያን 8 ናብ ልዳት ዝቐንዐ ፈተነታት ከተካይድ ፈተነ ከይገበረት ካብ ሜዳ ክትወፅ እያ ኽኢላ ጥልያን ንውድድራ ብዓወት ክትምውሶ ምኽኣላት ዝቕፅል ኣንጻር ስዊዘርላንድ ተካይዶ ፆታ ብልዑል ሞራል ክትፃወት ከኽእላ እዩ በአርከስ ዝኸበርኩም ተኸታተልቲ ፍናን ኣብ ስፖርት ሎሚ ዝበልናይ ትሕዝቶና እዙዩ ነይሩ ኣብ ካልእ ብኻልእ ትሕዝቶ ክሳብ ንራኸብ ሰላም ንዓኹም